እቲ መዓት ውጭፎ ነበረት ኣብ እስራኤል። ንዑ ኣውሒዳቶ ተባሂሉ ድኻም ናይ ኢራን ሲ ድኻም ተራእዩ ኣሎ። እቲ ናታ እንታይ ዝበሃል እዚ ኣኮኖሚ እቲ ናታ ትሕዝቶ ዘለዎ ሲ ስለ ተዳኸመ እዩ ተባሂሉ ተሓምያሳ። ኣብኣ ከላ ኣመደትሊ ንኢራን ነዛ መን ኢኻ ትብላ እዛ እስራኤል ከምዚ ዘይተኣደነ መዓት እዚ እንታይ ኢኻ ትብሎ እዚ ተወንጫፍ ሰዲዳ ማለት እዩ። መዓት ገዛ ሓያለይ እንዲ ገይሩ ሕጂ ተወዲኡ እንዳልካ ሰዲዳ ከዓ ትብል ኣለኻ። ኣንታ እሞ እብለካ ኣሰንቢዶሞ እዮም። ኣንታ በራሕ ኣይትሕነቐኒ ንዓይ ደይ ምሕናቕ ማለት እዩ። ሓሳብ ኣወዳኒ በራሕ ሓሳብ ኣወዳኒ ባቲ ምንጪ። ሓቅኻ ሓቅኻ ዝረብ ሓወይ እወ ግበር ዳ። ኣብ ዓለም ድዩ ዝውንጨፍ ዘሎ ሕጂ እንድሕር ሕንቕ ሕንቕ ተብለኒ ኣለኻ እቲ ሰብ ተኸታታሊ። እወ ከምኡ እንዲ ሕኑቕ ተየውፅእ ዓፍራ እኳ ኢሎምካ። ሕጂ ዓፍራ እንታይ ምፅወት ኣብዚ ምስ ኣብዚ ዕላል? ከይትዓፍር እዎ ክገድፈካ ኣለኒ ትም ኢለ ክሪኤካ ኣለኒ። ደይኮነ እሞ ኦሞ ደይኮነ እሞ ሽመየ ንበራሕ ኣብ ዛንታና ዘኺድ በራሕ ወይ እዛ ዛንታ ዜና ካታተሎ በራሕ ወይ ንኾልፎ። ሕረ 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 ወይ ነ ወሽናኽ ኮይነ። ደይ ምክታዕ ደይ ምክታዕ ወይ ህ ንበሃል ህ ይፅቡቕ በራሕ ወይ። ሕጂ እዚ ስዕረት ናይ ኣሜሪካ እንታይ ኣጋጢሙ ኣብቲ ናይ ኤራን ዘለዉ ጌጋ ሓበሬታ ሂቦሞም እቶም ኣለዉ እዞም ናይዞም ሞሳስ ዝበሃሉ ዋላ እቶም ደቂ ዓዲ ኣለዉ። ሕጂ ኣብ ናይ ዓድና እንታይ ይበሃሉ እዞም ከዳዕ እዩ ዝበሃል ብቋንቋ ማለት እዩ። ሕጂ እቶም ሞሳስ ዝበሃሉ ናቶም ኣንቸልጀኒስ ኣንቸልጀኒስ እንዲዮም ትብሉ ኣንተልጀኒስ ኣንተልጀኒስ። እሳ እኳ ዋላ ካብቶም ኣይሓዝኩዋ እምበር ሓወይ ብንፁር ዋላ እቲ ወዲ እንታይ ኢልና ነይሩታ እንታይ እዮም ዝበሃሉ እሶም ናቶም ኣለዉ። ደሓን በቶም ሞሳስ ንኺድ በረ ሓወይ እቶም ናቶም እሶም ከታተሉ እንታይ ገይሮም ኣብዚኣ ኣላ ናይቶም ዓበይቲ መራሕቲ ናይቲ ዓዲ ድእከቡላ ዓበይቲ ዓዲ ናይቶም መራሕቲ ናይ ኤራን ድእከቡላ ኣብዚኣ ቦታ ኢሉ ብጌጋ እንታይ ሂቡ ምስለካ ብጌጋ እንታይ ሂቡ ናይቶም ህፃውንቲ ዝመሃሩሉ ቤት ትምህርቲ እቲ እንታይ ኢኻ ትብሎ እቲ ላኳሽን ናቶም ብጌጋ ሂብዎም ብጌጋ ሂብዎም። ጌጋ ጌጋ ብልካ ነዚኣ ሓንሳብ ዋ ኣነ ወዳሓን ከመይ ጌርካ ዘይትብለኒ ንዓይ እሂ ዛንታይ ዋ ዛንታይ ኣነ ሓንሳባ ወይ በራሒ ዳ ሓቅካ ፋሉል ፋሉል እቲ ስታይሲ ፁፁይ ሓበሬታ ኸውን መታን ኢለ። ኣነ እዚ ራይ ምራይ ድዚ ራይ ምራይ ድዚ ናተይ ዛንታ። ወይ ሕራይ በል ሕራይ ግበር ድሓን ኣብ መወዳእታ ከዓ ነብርሆ። እቲ ናትካ ዜና ከዓ ነብፅን ኢለ ክሰምዓካ መታን። ሕረ ሕረ ሕረ። ነናትና እዩ ፅቡቅ ነናትና ደዘፅናዕንያ ዶ ፅቡቅ ሓቀይ በል ሓወይ። እወ ግበር በል። ሕጂ ከምኡ እየ ዝደሊ ኣነ ሕጂ ከምኡ ክንረዳዳ መታን ሕጂ ካብኡ እንተ ብኡ ጌጋ ድዩ እንተ ብገለ እንታይ ይጋጥም መስለካ ብራሕ ኮይኖም ካብታ ናይቶም ዝእከቡላ ዝግብኦም ናቶም ሕራይ ሃብ ተበሉ ነዚ ናይ ቤት ትምህርቲ ናይ ቆልዑ በርጅኖም ገዲፎሞ ድኹዑ ገይሮሞም 160 ዝኾኑ ኢሎም ከዓ ህፃውንቲ ተደርዒሞም ኣለዉ። ተደርዒሞም ሽዑ ኣብዚ እቶም ኤራን ሽዑ my children died እዚ ኣብዚ እንታይ ኢኻ ትብሎ እዚ ዋድብ እንታይ ኢኻ ትብሎ እዚ ዋድብ ዓለም እዚ ናይዚ ድርዩ እዚ ናይ ጥዕና እንታይ ይበሃሉ እዞም እዚ ናይ ሰብ ድሓስቡ ኣታ ዝሮም እንታይ ኢኻ ወደይ እዚ ስታይ ዜና ክትህብ ከለኻ ሲ ኣስታሊን ኣስታሊን ጥዒምካ እዚ ናይ ትግራይ። ከም ወታታ ብል ድዩ? ከምዛ ትብላ ዘለኻ ኣይትኸውን ትወዲ። እሞ እንታይ ደይ ኢለ እታ በረሓ ወይ ኣነስ ህባ በለኒ። ፅፁይ ሓበሬታ ምሃብ ስኒ ግርም እዩ። እዚ ፅፁይ እዩ። ኣነ እቲ ሽም እኳ ኣይጠፊእኒ እቲ እሞ እቲ ክትዋታእ ከለኻ ትዋታእ ተሊኻ እቲ ሰብ ኣይኣምነካን እዩ ዝረኣት ከም ትእመን እንደግበር። ኣነ ሎም ድኑን እዮም ዘለዉ ሕጂ ወይ ትላመድ ኢኻ ዘለኻ ወህራይ ግበር በል። በራሕ ኮነ ኢልካ እዚ ንሰብ ኣነስ ሓግዘኒ እንዶ በራሕ። ግበር ግበር ኣስታሊን ሓወይ። ዝኾነ ሰብ እዩ ዝጋገ። ኣነ ያቱ ክጅምሩ ከለኹም ኣነ ቁሩብ ሕግዘኩም ነይረ በራሕ ክጅምሩ። እወ እወ ወመደ ሓገዝ እዩ ከሎ ኣይትዋላወል ድርብይ ድርብይ እዩ ፖለቲካ ንምባል። ሽም ጠፊእኒ ሽም እቲ እንታይ ኢኻ ትብሎም እዞም ሰብ ክጠፍእ ከሎ ብጌጋ ሲቪል ሰብ ተሞይቱ ሲ እንታይ ትብሎም እዞም ውድብ ናይ ጥዕና ዓለም ድዮም ገለ ዝበሃሉ ምሻ ኣለዉ ናይ ህፃናት ዝዛረቡ ጌጋ ኣጋጢሙ ከምኡ ናቶም ሕጂ ጥርዓን ኣቕሪቦም በርሓዊ ጥርዓን ኣቕሪቦም እሶም ኣሜሪካ ነዚ ፈንጂራ ቆልዑ ህፃውንቲ ቀቲላ ኢሎም። እዛ ኢራን ጠሪዓ ንኣሜሪካ ከሲሳታ። ምስ ከሰሰታ ኣሜሪካ እንታይ ገይራ? ኮነ ኢላ ንዓና ገበን ክትእቱ ስለ ዝደለየት እያ። ሰብኣዊ መሰላት ሽምካ ትረኸብ ኣነ ወዲ ሓምቢር ኣነ ክብሪ ሃብካ ብሩኽ ዘርኢ። እዞም ሰብኣዊ መሰል ንሰብኣዊ መሰላት ከሲሳ ኤልሳ ጭሩም ማለት ዲተ? ሳዳ ናና እንድያ ናይ ኤርትራ እሳ ናይ ኤርትራ እዩ። እዚ ናይ ዓለም ደረጃ ዝልዓካ ወይለ ሕራይ። ናይ ዓለም ደረጃ ኢና ንዕል ዘለና ሕጂ። እወ። ኤራን ከሲሳ ናብኦም ከሲሳ። ኣሜሪካ እንታይ ኢላ? ኮነ ኢላ ነዚ ንዓና ገበን ክትእትወትና ስለ ደለየት እያ ባዕላ እያ ፈንጂራ ቀቲላቶም ኢላቶም። ሽዑ ኤራን እንታይ ገይራ? ኣማጅን ኣማጅን ግበሮ። ቪድዮ ሒዛ ቀሪባ። ቪድዮ ክውንጨፍ ከሎ እቲ ተወንጫፍ ሰብ ድዕርብ ንዑ እንዳተወንጨፈ ከሎ ቪድዮ ሒዛቶ ገርመካ። ቤን ተፀንሐ ዝመስኣል እዩ ሒዛቶ ኣብኡ ቅሪባቶ ኢሎምካ። ሽዑ እንታይ ትብል? ሽም ሂባቶ እዛ ኤራን ከምዚ ተኣመሰለ ተወንጫፊ ሽሙ ጠቂሳቶ። ኣሜሪካ እንታይ ኢሎም ሽዑ እቶም ምሁራት? ያላ ተኣከብ ተባሂሉ። ተኣከብ ኩልኻ እንዳኳሕኩሑ ገዛ ገዛ እዚ ተወንጫፊ ዘሎ እዚ ከምዚ ዝበሃል ተባሂሉ። እንታይ ይብልዎም ሽዑ ኣሜሪካ? በረሓወይ እቲ ጉርሒ እኳ እዩ እቲ ጉርሒ ኣቦይ እቲ ጉርሒ እዚ ተተኩሱ ዘሎ እዚ ተተኩሱ ዘሎ ሲ እቲ ሽም ጠቀስዎ ኢሎም ከዓ እሱ ክትኮስ ከሎ ንሾፈል እዩ ዝኣቱ ኢሎም ከዓ። ንሾፈል ከምዚ ጋድም ሕንፃፅ። እዚ ግን እዚ ተተኮሰ ግን ተለቆይቲ ኣትዩ ዘሎ ቆለጥጥቆ እኳ እዩ ዝገርመካ። ነዚ ተፈንጃሪ ሰብ ዘጥፍእ ዘሎ ሲ እቲ ናትና ኢሎም ከዓ ብጋድም ሕንፃፅ እዩ ዝውንጨፍ። እሱ ናብ መሬት ክኣቱ ከሎ ኮይና እቲ ሰብ ክዕኑ ከሎ እሱ ብጋድም ሕንፃፅ እዩ ዝኣቱ ኢሎም ከዓ። እዚ ትጠቕስዎ ዘለኹም ግን እዚ እሶም ቪድዮ ዝሓዝዎ ግን ቱኽ ተሸሚጉ እዩ ዝኣቱ ነይሩ ኢሎም። ሕጂ ኣብኡ ኣብ ክንደይ ጥርዓን እዩ ዘሎ፣ ኣብ ክንደይ ውድድር ኣሎ፣ ኣብ ክንደይ መዓት ዘይተኣደነ። ምናልባሽ ኣብዚኣ መብርሂ ተልያትካ እወ። ጌጋ ከይህሉ ሓበሬታ ዕድል ክበካ ንዓኻ። እያ ፋሉል ጌጋ እኳ ኣይኮነን። ደሓን ኣብኡ ከሎ ስታይ እንዳተኣራረምካ እንዲ ፖለቲካ ከምኡ እዩ። ሕጂ እንካን ሃባን እዩ። ሕጂ እዚ ትብሎ ዘለኻ ሰሚዐየ ብደቂቕ ክከታተሎ ድሕሪ ምቕናይ ሎም ነዚ ህዝቢ ክነግሮ ወሲነ ኣለኹ። እሞ ኣነ ዝሰማዕክዎ እባ ይስማዕ በል ሓወይ። ነናትና ዶ ንጽናዕ ኣይተባልናን? እቲ ዜና እኮ ሓደ ከመይ ጌርና ነናህና ክንሰምዕ? ካበይ ከምዝመጽኣ ንኤርያን ንስኻ ተሒዝካዮ ንኤርያን እቲ ኮኪናቱ ጠጥዑሙ እቲ ደብዳብን ገለን ኩሉ ተሒዝካዮ ዳ ንኩናት ንበላጠለሉ ኣለና መርገም ጽሪ ሔው። ሓሳረ እንታይ ድልዎ ክረዳ። ታንኪ ብራዘር፣ ታንኪ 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 ሓወይ ጸዓተይ። ሮ እንታይ ትብለታ? ታንኪ ቨሪ ማች ሓወይ ጸዓተይ። እወ ዝበጥ ዋ ኣታ ራዕራዕ ኢልካ ብራዘር። ሕጂ እንታይ እዩ ዘርኦም እዚ ደጋጠመ ሰሚዐየ እንዴረ እንታይ እዩ ትክክል እቲ ስታይ እኳ እዚ ክትብሎ ኣይትኽእልን ኢኻ፣ ዝእመን የለን ኣብዚ ዓለም። ግን ብሓፈሻ ኣብታ እግሪ ቤት ትምህርቲ ቤት ፅሕፈት ገይሮም ነይሮም ኢሎምካ። ኣብ ጥቃ እጂ ርእየ ኣነ በቲ ዋላ ርእየ ብሳንተለሜት ኩሉ ርእየ። ሕራይ ግበር በል። ሕጂ ኣብ ኣብታ እግራ ኣብታ ጥቃታ ገዛ ቤት ፅሕፈት ገይሮም ኢሎምካ እርያ። ሕራይ። ካብኡ ዝነቅል ብረት ክህሉ ስለ ዝኽእል ተሰደድዋ ኣብታ ጥቃ ቤት ትምህርቲ ፀኒሓ ድህሙኽ ቢላታ ከዓ እትያ። ተምሃሮ ሓሻካ መን እያ ዘብጠላ? ኣማሪካ ዘቢጣቶ ግደፎ እንደዚ ዳ ትኽክል እንዲ ኣማሪካ ተምሺማቶ። ልክዕ ጭብጢ ደምፅያ ንሕጂ እዚኣ ብራሕ ጭብጢ ኣባል ብክሳደና ሓኒቀ ምፅያ እዛ ዜና እዚኣ። እወ ትናገራ እንዲኻ እሞ እታ ኣብታ ጥቃ ተሰራሐት ቤት ፅሕፈት ኢኻ ረሲዕካያ እምበር ትኽክል ኢኻ እኳ። ኣንበሳ ኣብ ኣንቋ ሓዝካኒ ሕራይ። ሕጂ ሸምሽማት ሓደገታ ሓሻካ መንግስተ ሰማይ ኣዋርሰን ህፃናት ቆልዑ ተምሃሮ ለኪማተን ከይዳ። ሕጂ እዚ ንዓለም ክቕበሉ ይደልዩን እዮም። እንድሕር ከምዚ ጌጋ ኣጋጢሙ ክቕበሉ ይደልዩን እዮም ኩሎም። እስኻ ኢኻ እስኻ ኢኻ እዮም ዝበሃሉ ነንሕድሕዶም። ሕጂ እርያን ሽሙ ናይቲ ስታይ ተረኺቡ ኢሎምካ እቲ ከም ደልካዮ እቲ ተወንጫፍ ሽሙ ተረኺቡ ናይ ኣማሪካ ተፍርዮ ኮይኑ ፀኒሑ። ዋይ እዚኣ ደጢረያ ግበር ዝበጣ ሓቅኻ። እወን ኣምፅእ ቢሎም እዚ ደኣ ናይ ኣመሪካ ንብረት እንድዩ ተሉ ኣመሪካ ፈጥፈጥ ምድረ ሰማይ ዕንቁ ተቐይራ ትራምፕ ኣኼባ ተባሂሉ ተተኣከቡ እርያንሲ ኣምሊቓ ዶ ትፈልጥ እያ? ካብዚ ካባና ገዚኣ ትፈልጥ እያ ፅዋር ኢሉ ናብ መን ናብ መን ተሸይጡ እቲ ፅዋር ኩሉ ፀብፃብ ግብር ቢሎም እርያን ከም ዘይወሰደት ተፈሊጡ። እወ፣ ሕጂ ኸ፣ እወ፣ ዋንኡ ተረኽቡ ትዕለል ክጥዕም መዓት። ሕራይ፣ በላ ዳ፣ ሕራይ። ጥርያን ኣይንድቅስን ኢና፣ ተምሃሮና ቀቲልኩም ክንድቅስ ኣይንድቅስን ኢና ትብል ኣላ። ኣመሪካ ኸ ተወዲ ተዓዊትና ኢና ትብል ዘላ። 47 መደበር ተዓሊም ዲ ገለመለ ሃሪማ ኣላ ኣመሪካ። ከምኡ ትብል፣ ትራምፕ ከምኡ ትብል። ሓቂ ዘረባ ኣጋንን እንዲ፣ ሰብኣይ ኣጋንን እኳ ኣለዎ። ከምኡ ወሲኹ እዩ ዝነግር ሓቂ ዘረባ ኩሉ ግዜ። ኣብ መንጎ ክትሓተን ትኽእል ኢኻ፣ ኣብ ከምዚ ዘይተረዳእካ ክዘብጦ ክእል እየ እውን። ድሕር እዛ ትብላ ዘለኻ፣ ኣብዛ ርእሲ እዚኣ፣ ኣብዛ ርእሲ እዚኣ፣ እወ፣ ኣብዛ ርእሲ እዚኣ፣ እወ። ሕጂ እዚ ኩሉ እርያ እንታይ ትደሊ ኣላ ዘራእቲ? እቲ ኲናት ከስፋሕፍሕ ትደልዮ ኣላ እርያ። እዋ፣ ኣንበሳ ሒዝካዮ ኣለኻ፣ ቅኑዕ። ኣመሪካ ከ እንታይ ትደሊ ኣላ ምስ እስራኤል? ኣብ ሓደ መዓልቲ፣ ክልተ መዓልቲ ውድእ ደብሎ ይመስልወን ነይሩ። ወዲእኻ ኣለኻ። እዚኣ እታ ዛንታ፣ እዚኣ እታ ዛንታ። ኣርእስተይ ካሱ እዩ። This is my point፣ ክገርመካ። My point። ሕጂ እርያን ክገፍሕ መድለይኣ እቲ ኲናት፣ እቲ ጠይት ትሰዶ ዘላ እቲ ባላስቲክ ሚሳይል፣ ኩሉ ዝስደድ ዘሎ ብምኽንያት ኮነ ኢልካ እቲ ኲናት መታን ክልሕም እሞ ቁጠባ ክትንከፍ ዝዓለም እሞ ደዋብሉ ደዋብሉ ኢላ ኩላ ርዳእ ርዳእ ኮይኑ ጠጠው ክብል እቲ ኲናት መታን። ስልቲ ይበሃል እዚ፣ ኣብ ኲናት ስልቲ ዝበሃል እዚ ዘርኦም ሓው። ብኸምኡ እንድየ ኣነ በራሕ እኳ ኣብቲ ዛበጣኻ ዋላ ኣብቲ ዘራርባኻ እንድየ ሓደ እንዲ ትፍልጦና ግን ኣብኣ እንዲኻ ዘብጣ ኣብታ ኣዘራርባኻ እኮ ኢኻ ትእክቦ ትጭብጦ ዘረባ። ኣብ ፖለቲካ ርጡብ ምዃኑ እዩ ዘርኦም ሓው፣ ርጡብ። እወ ርጡብ እዩ ርጡብ። ኣነ እቲ ትገርመኒ ዓዲ ሓልፈካ ነይረ ኣብዚ ተወንጭፍካ ኤክስትራ ኮንካ። ኣብ ምኽብካብ ጥሪት በሊጭካ እንታይ ብልፀት ኮይኑ እዩ ዘራእቲ ሓወይ ጥቕሚ ይብሉን። ጉስነት ምኽብካብ ኣብ ምኽብካብ ዓይነቱ ተሓለፍካኒ ጥቕሚ ይብሉን። ዓለም ፖለቲካ እያ። ፖለቲካ ከዓ ትምህርቲ ሓንጎል ዘለዎ ክፉት ሓንጎል ዘለዎ እዩ ዝፈልጦ። ምኽብካብ ዳ ኩሉ እንዲ ካብ ኣስመራ መፂኦም ዝኸብክቡ ዶ ከይነበሩ? እዋእ ደይብሉ ዶ ሂዳ ክብክብ ኣነ ወዲ ዓብራ ጽባሕ ደይ ገሊኦም እንታይ ይብሉኻ ሕጂ ክትከደና ደሓን ምስዚ ፖለቲካ ዘሎ ኣስመራ ክዘብጣየ ናይ ሕጂ ኣሰር ዘቢጥያ ነይረ ከማን ገርመካ በታ ርእስቲ በዛ ዘልካኒ ሕጂ ኣብ ሓንቲ ርእሲ ክበካ እየ በረ ሓወይ ምናልባሽ እታ ሰሚዕካ ተኸታቲልካ ትኾንካ እውን ሳእ። ሕራይ። ኣብቲ ኣርእስቲ ዜናይ እንታይ ኢለ፣ ስዕረት ኣሜሪካ ዓወት ኤራን ኢለ። ሕጂ ናይ ኤራን ምናልባሽ ወይ ኣነ ኣጋጣሚ ኣብቲ ቁልጡፍ ዝኾነ ሓድሽ ዝመፀ ዜና ምስ ተሓጋገዝቲ ሃቡን እናበልኩ ወይ ከዓ ከምቲ ቁልጡፍ ዝእትዉ ከዓ ሰባት ኣለዉ ብሩኻ ዝርኢ ንዖም እንዳስማዕኹ የምፅእ እያ። ሕጂ እዚ ናይ ኤራን